زخبركم سمعتنا شدشتن فرعان كوين اللوم لو تحصى زينا أقرب لكم. مسمرات رسح فساسي كتما أسمرا ناي مصراقن سقان عمام بالسفح يغسل الله. أب نصباف عبت أب قدايات لمعات زتي أخيباتات تخايدو. بايتو قبطي أب قوام تهاجر من محياش كقبر نزقربة إمامي أطلقو. أمريكا قبل علي كوبان فنزويلان حدش إقدا أطلقا. زرزرات يغتصر أب وان كرامات أب كبابيتات ماكل كتما ما يبا شاولن عداق حموسن عرقلق فتر تصانحي مسمرات رسح فساسي كتما أسمرا ناي مصراقن مصقانن عمام بسفحو يغتصر الله. بزعبات السلاسل زلو سرحن بدهوتاتن معكنات زينا حبريتا زهبه حلافي بروجيكتات عدها اللو آتو صالح أحمد دين أقدموا أب وان كرامات كابخريا 4 أسمران كبابي قزخنشان بزورد وحيز أب كبابيتات أبا شاولن شغن كخصة السنح عرقلقن صعبيناتون المفواس سرح كم تجمرن تخونقن تحت بايتاوي مسمرات رسح فساسي بدبتن درق وحفن تعبيسو بمسنحو نعو مصراقن نستبلاشو كفالو مسقانن مسرتاو كوينو كم سرخبه قليصو بزي كاب كبابي بار تبلتس كساب كبابي عنا قدو اب زلو شفانن زي شوفنن مسمر زكاير زلو سرحات كاب 1 كيلومترن 125 مترون مسمر شحن 500 صعنت مكينة مالت استات 27 متر كوبو دبت كم استقالي قليصو أتو صالح سعبو أوشتتي كدون مترب 3 متر قمتن أستات 350 مترون وحاتن زلو دبت نمقلاي بزكايد زلو كبيد عمام كساب حجي 350 مترو كم تسرقى قليسو أتو صالح موداتا أب وسناسن مايبلان حرشاوي نتفتات تباهيلو زقبر مقتار مسمر اتي كاند تنكي مملأ دبتن الغلغن مخانو تقيسو الناس عرر زمتسي درق وحاف اب مسمر رسح فساسي ناي مدر باي تقباراتون اتي كاد تنكي كمزخوني اغنزيبو مسمرات رسح فساسي اسمرات ريتان طعنا نبرتان محاس وساني مخانو اب كفلي مايزوا ماكل حلافي جنفر رسح فساسي جوميترا يوهانس ملو بمقلاص إذا حجي بصفحات زتكبر زلو عمام صريتان محاسن كتصارنتون المرقاقاتسن زعلم مخانو حبيرو اتمترب ننويح عمتات قولحتات نفيقوا مصنحو زقلتو إرينا توكستهم نبرتي إذا حجي توسيدون سوقي من زلو عمام نتتصنح صقم مسارتاو فتح زمتسل زخونه من محضرات نهزبي بمودابن شماقلتات بمقامن نمعقابو قبو حلافنت كالعلو تمحسينام أبت خبابي استفرالي متنزلو حرشاوي نتفتات زا سلاسلو حرستوت بقدام اتي أبت مسمر زكايدو ناي مقداب تقبرات قلنا وصعبيناتو بزي مقنزاب زقابرو وزنورو وددر تاتك آمن نترسح فساسي زنقالو مخانو قليسام أقدمو ننويح عمتات زقلقلة ناي 3 سنتيمتر سنتاقيت زنبورو زارق شامبوكوتات بناي 3 سنتيمتر سنتاقيت ناي متكا مافاتات بحدش ناي متكا مكفحون كمون حاليفون زخصات مبلشاو مفتش زخونن نعبيت مسمرات زرخبن سنادو ناي موداد عمام ككايد مسنحو زفلاتيو زي كازي تبلاشيو اب منقصاص تشكركرتن سبن صقمات كفتر صلحت صرقياتات كتما اسمرا اب كلتا قصات تخفافله ناي مسقانن ملبات قطرانن سرحات يسلاسل الله اب نص باف عبت اب ترى حزبي اب مدبات قطباوي لمعتن محبراوي اغلغلوتن زته اخيباتات تخايلو اب تركب وسانيتاتن لباواتاتن بايتو زوبا سبيناوي كح بحري نهزبي تغليصوم أما حدارن أصباف عبت أتو أحمد محمد نور رجب أب زهابو مقلتي بدرجة زوبا أب مادي تمرت زي ساتفو كاب زلول على 7 الشح قلعو أب زعمت زي عسران حدن الشح كم ساتفو المقبار زحلفو الساني
ኣብ ግብሪ ንምትርጓም ህዝቢ ተሩ ክዕዝዝ ብምዝኻር ተሳታፍነት ደቂ ኣንስትዮ ንምብራኽ እውን ዕቱብ ጻዕሪ ክካየድ ኣተሓሳሲቡ ብዘይካዚ ኣብቲ ኣኼባታት ብዛዕባ ክካየድ ተወጢኑ ዘሎ ምርጫታት ደያኑ ኮማዊ ኣብያተ ፍርድን ሽማግለታት ዕርቅን እውን መብርሂ ተዋሂቡ ተሳተፍቲ ብግዶም ርእሰ ውጥን ከተማ ፍዓበት ክቀላጠፍ ኣብ ናሮ ተብዓትን ቀላመትን ተዋዲዱ ዘሎ ታሕተ ቅርጺ ኤሌክትሪክ ኣገልግሎት ዝጅምረሉ ኩነታት ክፍጠር ዝብሉ ርእቶታትን ለበዋታትን ኣቕሪቦም ምምሕዳር ከባቢ ኣፍዓዩን ንወሶባ ሃበሮ ብኣርባዕተ ዓድታት ዝጀመረ ምጥርናፍ ዓድታት ኣብ ዝርግሐ ማሕበራዊ ኣገልግሎታት ዝምስገን ገስጋስ ከም ዘመዝገበ ነበርቲ ገሊጾም ንሳቶም ንኤሪና ኣብ ዝሃቦ ርእቶ ድሕሪ ምጥርናፎም መነባብሮም ርግኣት ከም ዝረኸበን ካብ ግዜ ናብ ግዜ ዘተባብዕ ቤት የርኢ ከም ዘሎን ብምጥቃስ ኣብ መስርሕ ህንፀት ዘላ ናይ መባእታ ቤት ትምህርቲ ንምዝዛምን ኣገልግሎት ጥዕና ንእትህቦም ትካል ንምስፋሕን ይነጥፉ ከም ዘለው ገሊጾም ኣቀዲሞም ኣገልግሎት ሕክምና ክረኽቡ 17 ኪሎ ሜትር ናብ ዓሪታ ይጓዓዙ ምንባሮም ጠቂሶም ኣብ ዝዋን እዚ ግን እታ ዝተደኮነትሎም ትካል እፎይታ ከም ዝፈጠረትሎም ገሊጾም ተሪፉ ዘሎ ኣገልግሎታት ንኽመላኣሎም ብምዝኻር ድማ ማሕበረ ቁጠባዊ መነባብሮም ንምምዕባል ሕርሻዊ ምህርቲ ዘደንፍዕሉ ባይታ ክጣጥሓሎም ኣዘኻኺሮም ተሓጋጋዚ ነርስ መንእሰይ ዑስማን ዓሊ ብዛዕባ ህልው ኩነታት ኣገልግሎት ጥዕና ብዝሃቦ ሓበሬታ ኣብ ክንክን ኣደን ህፃንን ሩይ ለውጢ ተመዝጊቡ ከም ዘሎ ንዝበረኸ ኣገልግሎት ግና ዘለዎ ሕፅረት ክማላእ ተማሕፂኑ ኣብ መስርሕ ህንፀት እትርከብን 340 ተምሃሮ ተእንግድ ትጽቢት ዝግበረላን ናይ መባእታ ቤት ትምህርቲ ሱሳሜታዊት ካብ መስርሕ ህንፃታ ከም ተዛዘመ ካብ ክፍሊ ህንፃዊ ልምዓት ምምሕዳር ዞባ አንሰባ ዝተረኸበ ሓበሬታ የነጸር ባይቶ ግብፂ ኣብ ቅዋምቲ ሃገር ምምሕያሽ ክግበር ንዝቐረበሉ ንድፈ እማመ ብምጽላቑ 4 ዓመት ዝነበረ ሓደ እብረ ስልጣን ፕሬዚደንት ናብ 6 ዓመታት ክናዋሕዩ ብዘይካዚ ባይቶ ግብፂ ፕሬዚደንት ኮይኑ ዝተመርጸ ተወዳዳሪ ንክልተ ተኸታታሊ እብረ ከም ሕፁይ ቀሪቡ ክወዳደር ንዘኽእል እማመ እውን ኣጽዲቕዎ ኣሎ እቲ ኣብ ቅዋምቲ ሃገር ተገይሩ ዘሎ ለውጢ ኣብ ውሽጢ 30 መዓልታት ህዝባዊ ሪፈረንደም ማለት ድምፂ ህዝቢ ክካየደሉ ምዃኑ ተገሊጹ ኣሎ እዚ ለውጢ ብሪፈረንደም ተቐባልነት ምዝረክብ ፕሬዚደንት ዓብዱልፈታሕ አልሲሲ ክሳብ 2030 ከም መራሕቲ ሃገር ኮይኑ ከገልግል ልዑል ተኽእሎታት ከም ዘሎ ይግለጽ ምምሕዳር ፕሬዚደንት ዶናልድ ትራምፕ ትማሊ ኣብ ልዕሊ ኩባን ቬኔዙዌላን ሓድሽ እገዳ ከም ዘድረቐ ተገሊጹ መሰረት ሓበሬታ ኣማኻሪ ሃገራዊ ፀጥታ ኣሜሪካ ጆን ቦልተን እዚ ሓድሽ እገዳ ንወተሃደራውን ፀጥታውን ጽላታት ናይተን ሃገራት ዝዓለመ እዩ ብዘይካዚ እቲ እገዳ ኣብተን ሃገራት ክመጽእ ንጸንሐ ናይ ወጻኢ ሸርፊ ብቐንዱ ድማ ዶላር ኣሜሪካ ንምዕቅታት ዘጠቓልል ምዃኑ ተገሊጹ ኣሎ እቲ ስጉምትን መንግስቲ ፕሬዚደንት ኒኮላስ ማዱሮን ደገፍቱን ንምድኻም ምዃኑ እዩ ሚኒስተር ቦልተን ኣፍሊጡ ብዘይካዚ ቻይና ዝሓድሽ እገዳ ክለዓል ሎሚ ኣብ እተውፅኦ መግለጺ ክትጽውዕ እያ ኣሜሪካ ቀዲማ ንቁጠባ ቬኔዙዌላ ዝዓለመ ተደጋጋሚ እገዳታት ከም ዘጸቐት ጸብጻባት ይጠቕሱ ትማሊ ኣብ ደሴት ታይዋን 6.7 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ በዚ ኣብ ከባቢ ወደባዊት ከተማ ህዋሌን ዘጋጠመ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ ኣብ ትሕቲ ቅርፂ ብሓፈሻ መንበር ኣባይቲ ድማ ብፍላይ ዕንወት ከም ዘሰዓበ ተገሊጹ ብርክት ዝበሉ ምንቅጥቃጣት ከም ተኸስቱ ዝገለጹ ሰብ መዘታ ደሴት ኣሽሓት ሰባት ከም ተመዛበሉ ገሊጾም ብዘይካዚ ተወሳኺ ምንቅጥቃጥ ክጋጥም ከም ዝኽእል ዝኣመቱ ኪላታት ስነ ምድሪ ህዝቢ ውሑስ ኣብ ዝበሃል ከባቢታት ክግዕዝ ኣተሓሳሲቦም ኣብ ደሴት ታይዋን ኣብ 2016 ብዘጋጠመ ምንቅጥቃጥ ልዕሊ 100 ኣብ 1999 ብዝተኸስተ ሓደጋ ድማ ልዕሊ 2000 ሰባት ከም ዝሞቱ ይዝከር ኣብ መወዳእታ ትማሊ ኣብ ፖርቹጋላዊት ደሴት ማዴራ በጻሕቲ ሃገር ዝጸዓነት ኣውቶቡስ ብምግምጠላ ዝበዝሑ ጀርመናውያን ዝኾኑ ብውሕዱ 29 ሰባት ሞይቶም በቲ ሓደጋ ህሱያት ዝርከቦም 27 ሰባት ቆሲሎም ብምህላዎም ቁፅሪ ምዉታት ክውስኽ ከም ዝኽእል ሰብ መዚ ጥዕና ፖርቹጋል ኣሚቶም
እታ ኣውቶቡስ 55 ሰባት ሒዛን ከላያ ነቲ ዛጊት ጠንቁ ዘይተነጸረ ሓደጋ ተቓሊዓ ዘላ ይኹን እምበር ጠንቅቲ ሓደጋ ናይ ልጓም ማለት ፍሬኖ ጸገም ምንባሩ ናይ ቀርባ ተዓዘብቲ ኣሚቶም ብኻልእ ወገን ኣብ ዞባ ቡልቺስታን ናይ ፓኪስታን ተጓዓዚ ኣሳፊራ ኣብ ልዕሊ ዝነበረት ኣውቶቡስ ብዝተኻየደ መጥቃዕቲ ፎኪስ ብረት ብውሕዱ 14 ሰባት ሞይቶም ንናጽነት ናይቲ ኣውረጃ ከም ዝቃረሱ ዝሓበሩ ዕጡቓት ናይቲ መጥቃዕቲ ሓላፍነት ከም ዝወሰዱ እዩ ዝግለጽ ዘሎ ነቲ ፍጻሜ ዝኾነነ ቀዳማይ ሚኒስተር ፓኪስታን ዕምራን ኻን ኣብ ልዕሊ እቶም ዕጡቓት ኣድላይ ዝበሎ ስጉምቲ ክውሰድ ብጽኑዕ ኣዚዙ ኣሎ ክቡራት ሰማዕትና ዜና ቅድሚ ምፍጻም ኣርስታቱ ክደግመልኩም መስመራት ረሳሕ ፈሳሲ ከተማ ኣስመራ ናይ ምጽጋንን ምጽራግን ዕማም ብሰፍሐ ይቕጽል ኣሎ ኣብ ንኡስ ሶባፍ ዓበት ኣብ ጉዳያት ልምዓት ዘተ ኣኼባታት ተኻይዱ ባይቶ ግብፂ ኣብ ቅዋምቲ ሃገር ምምሕያሽ ክግበር ንዘቐረበ እማመ ኣጽዲቑ ኣሜሪካ ኣብ ልዕሊ ኩባን ቬንዙዌላን ሓድሽ እገዳ ኣጽዲቓ ዜና ኣብዚ ፍጸም